እቲ ከባቢ ታሪኻዊ ቦታ እዩ። ኣብ እዋን ብረታዊ ቃልስን መሓስሉ ላውነትን ጉኑን ስም ካብ ዝነበሮም ዘለዎምን ከባብታት ሃገርና እዩ። እዚ ብ16 ምምሕዳራዊ ከባብታትን 96 ዓድታትን ዝቆመ ንኡስ ዞባ እዚ ብንኡሳን ዞባታት ማይ ዓይኒ፣ ዓዲ ቀይሕ፣ ሰንዓፈ፣ እምነ ሓይሊ፣ ዓዲ ኋላ ከምኡን ብደቡባዊ ክፋሉ ምስ ኢትዮጵያ ዝዳወብ ክኸውን ከሎ ማእከል ምምሕዳሩ ከዓ ሓውሲ ከተማ ጾሮና ትበሃል። ነበርቲ ናይዛ ምጭውቲ ሓውሲ ከተማ ጾሮና ከም ኩሉቲ ኣብ ርሑቕን ቀረባን ከባብታት ሃገርና ዝነብር ህዝቢ እዚዩ ተባሂሉ ክትቀዝ ዝከኣል ማሕበራዊ ኣገልግሎት ይረክብ ነይሩ ኢልካ ንኽትዛረብ ዘድፍር ኣይኮነን። ሎሚ ድሕሪ ናጽነት ግን እዚ ኣባሃላ እዚ ንዓኣ ነዛ ከተማን ነበርታን ዛንታ ቀደም ኮይኑ ዝርከብ ደሎ። ምኽንያቱ ብምንጻር ጥራሕ ክግለጽ ዝከኣል ኣዝዩ ብዙሕ ዘይነበረ ነገራት ከም ዝህሉ ክግበር ስለ ዝተኻለ ካብቲ ኣውራን መሰረታውን ጠለባት ድማ በመሰረት ናይቲ ምዕሩይ ዝርጋሕን ዝተመጣጠነ ምዕባልን ኣብ ኩሉን ንኹሉን ብማዕረን ምብሳሕ ዓሊሙ ንኹሉ መሓለኻታትን ዘያዕርፍ ተጻብኦታትን ብምስጋር ዛጊ ዝተዋደደን ገና ዝዕመም ዘሎን ንጥፈታት ማሕበራዊ ኣገልግሎት ብሓበን ክጥቀስ ዝከኣል እዩ። ብፍላይ ከዓ ኣብ መዳይ ጥዕና፣ ትምህርቲ፣ ጽሩይ ዝስተ ማይ፣ መጓዓዝያ፣ ንግዲ፣ ሕርሻዊ ንጥፈታትን ካልእ ምስኡ ተኣሳሲሩ ዝርአ ኣገልግሎት ምቹእ ባይታ ዝፈጥርን ዓይነት ህይወትን መነባብሮን ናይቲ ህዝቢ ብእወታት ዝጸሉ እዩ። ነዚ ዝተጠቕሰ ገስጋስ ልምዓትን ካልእ ንጥፈታትን ናይዛ ምጭውቲ ሓውሲ ከተማን ዝተሰግረየ ብድሆታትን ኣመልኪቱ ገለ መብርህ ንኽበና ናብ ማሕዳሪ ንኡስ ዞባ ጾሮና ኣቶ ኢዮብ ተስፋ ሚካኤል ኣዘራሪብናዮ ነርና። ሓውሲ ከተማ ጾሮና ብሓፈሻ ካኣቱ ንኡስ ዞባ ኣብዚ ዝነበረ ናይ እዋን ቃልሲ ቀንዲ መናሃርያ ናይ ተጋደልቲ ናይ ቁጠባ ከም ዝነበረት ኩሉ ሰብ ዝመስክሮ ዝርዮ እዩ ማለት እዩ። ድሕሪ ናጽነት ምን እዛ ከተማ እዚኣ ዳርጋ ምድራዊት ወደብ እያ ክትብላ ትኽእል። ምክንያቱ ምስ ኢትዮጵያ ስለ ተዳወበና ብቐጥታ ምስ ኩለን ከዓ ትዳወብ ምስ ሰንዓፈ፣ ምስ ዓዲ ቀይሕ፣ ምስ ማይ ዓይኒ፣ ምስ ዓዲ ኋላ፣ ምስ እምነ ሓይሊ ብዓብኡ ከዓ እዚ ናይ ኢትዮጵያ ቦታታት ስለ ዝዳወብ ዳርጋ ምድራዊት ወደብ ኮይና ጽቡቕ ማሕበራዊ ኣገልግሎት ጀሚራ ማስተር ፕላን ተገይሩላ ገዛውቲ ክህነፅ ጀሚሩ ማእኸል ጥዕና ተመስሪቱላ ከምኡውን መጣያሲ ንስንኩላን ተጋደልቲ ኣብዚ ኩሉ ዘማልአ ማለት እዩ። ልክዕ ከምቲ ናብ ካልኦት ከተማታት ዘሎ ብዓብኡ ብምሉእ ዘማልአ ካብ ሆቴሉ፣ ፎርኑኡ፣ ቤት ምግቡ ንዕኦም መጣያሲ ኮይኑ መንግስቲ ዝገበረሎም ናይ ብሓቂ ኣብ ጽቡቕ ኩነታት እያ ትኸይድ ነይራ ክብል የበርህሞ ኣቶ ኢዮብ ዘረቡ ምቕጻል ከዓ ኣብ 98 ግን ኣብዛ ዕምርቲ ማእከል መናሃርያ ዝኾነት ምጭውቲ ከተማ ጾሮና ዝካየድ ዝነበረ ገስጋስ ልምዓትን ምዕባልን ንምቑጻይ ብዓብኡ ድማ ልኡላውነት ናይዚ ሃገር ኣብ ሓደጋ ዘውድቕ ዘይተጸበናየ ወራር ብስርዓት ወያነ ኣጋጢሙ ክብል ኣስፋሕ ኣቢሉ ዝርዝር እሞ ኣቶ ኢዮብ ብዛዕባ እቲ ኣብ ንብረት ዝወረደ ዕንወት ኣመልኪቱ ከብርህ ከሎ ከዓ ከምዚ እንዳቐጸለት ኮላ ግን ኣብ 98 ዘጋጠመ ኩነታት ናይ ኢትዮጵያ ጾሮና ዳርጋ ዓንያ ትብላ ትኽእል ማለት እዩ። ዓንያ ኩሉ ዘለዋ ዝገዛውቲ ንሪኦ ዘለና ሕጂ ድሕርቲ ካልኣይ ግዜ ተወዲቡ ዝተሰርሐ እምበር ሽዑ ብምሉእ ዚንጎ ሙራሌ ማዕጾ ተወሲዱ እቲ ማእኸል ጥዕና ሙሉእ ንሙሉእ ፈሪሱ ቤት ፍርዲ ኣብ ዝጠቓናሎ ብምምሕዳር ትሪኦ ኣለኹም እሱ እውን ሙሉእ ዓንዩ እቲ ዝነበራ ትካላት ብምሉእ ማሕበራዊ ኣገልግሎት ዓንዩ ንድሒት ተመሊሳ ጸኒሓ ማለት እዩ። ሕጂ ብድሕሪ 2000 ዓመተ ምህረት ከዓ ትባራበር ከም ትሪእዋ ዘለኹም እቲ ዝነበረ ዓንዩ ዝነበረ ገዛውቲ ተሃኒጹ ካልእ ትካላዊ ማሕበራዊ ኣገልግሎት እውን ንግበረላ ኣሎ። ኣብ ዝቐረባ ግዜ ብዛ ዓመት እዚ እውን ከም ብሓድሽ ሰርቬይ ክትግበር ክውስኽ እቲ ዘሎ ክጻፈፍ እቲ ሓድሽ ከዓ ክውስኽ
تحابريتات مدينة له أبدو أربع جزء سربي تجارة هم بعدش كنت معقولة له تخيل كنت كافي الزلوان العلن كنت بقص كأربع علينا مالتي كاب كندي إن مايل زخوني محبرة أقولقلوت تعناي وهش أقولقلوت تعنا أمرجع محبرة كتبا بغنجو دما أفريت زكاتات أمم المال دهنة وحسنة أمرجعات الجامو عبيقون محبرة أي أقولقلوت كنا بفلا يبتعنا أنا بحكي صبق هنا كسيد لنا مهنياتو أبدو زبارة حموش مدبرات حتى ما أخلت عنا لاتنا تي مستبزح حزبنا مستي أقامت أنا يتوتانا كوريا هنا زارجع صبق ثلث غل صبق قناتي يزلت حزبي درجة 5 كيلومتر زي بزح كوينو تتقامنا يتي محبرة أقولقلوت بفلايا بتاعنا نبقعتن صفتن نايت زوهابت عنا أقلقلوت زملكات سفح زبالة حبريتان مركب مس حلافي چنفر منيسرت عنا نايت نؤزوبا نرد سسفا مارام سمر عبون تزاراري منا نيرنا بقعات صريتن تكال أقلقلوت كتبلك لها بقعات بمتاي دكان زبلتو أب تمستر مسرتاوي نقرات 4 متقاسي كال حدا تي انفراستراكشر وي تحت قرصيه استعمال تحت قرصاوي ود خنا نايتي بتي مسرت استقمتنا من سرت عنا ستاندرد تن مدبرات عنا استعمال نتن ما مدبرت عنا بالسم زسني تحت قرصي زلوانين بخلاي تي اقربت مسالتي حكمنا زبليو ثالثاي سلطنه مويا وحق مسبيو رابعاي تني موداتا خنوصحون بقطال مسرح لنا عينتاو لوطي مالتي لازم احنا كندز حموم كندزي تختيو كندز تقلقيلو طرح زي كونه تزرخو بعينته انتاي يمثل نزبل التقاني بزم 4 ملكيتات خلص خلخو نخلو زمال خويني خاطرخو معناتو حضرت عقم سب يبلنان سلطنه مويا عقم ون اخولي زلو كمون امبولانسات قرب علو بحافش اخر اخلنا اقلقلوت عنا ابن زوانا معوري زرقحن معوري تتقامنتن ناي حزبي زرغاغصن بنا نختخنوص نحسب لنا ابغعزو عينتاو لوطي عم ممصع نسرح زلنا حزبون بقصالي ابغوننا خوينو نتي زولو بكوتات معصاو عزز أبركته سلزقبر نتي نحسبو زلنا عينت أولوتي أمنزع حقازي زخوني أبركته ندافع استاوت إذرك إذا غبابي مسيتو بأزدو كم مخانو متن كقات من الزخل زين وورت عنا وقصت بخميز بلا أقباب تكتاتولون تتصناصنون حفشاوي نتعناوي زين وركستات بخمي تتصناصنون تكتاتولون نزبل حتى رجزيو أب بدوب كساب زلنا بتي وخنبتي كما خاز بخلو تعناوي سجماتن هندبت ديت تبخاية تعناوي زين وركستات كتال حنتي عصرت عبالاتها IDSR pre-partnered committee بحالاتنا ذا committee زي أخا أنت زين ورد عنا وخصت أب كباب 5 زقاتن كلها ننا جزء بس حلا في النتوسيدا بتم يا أنت ما أكيلا نتزقات زي نورد عنا وخصت أوان مرسنا محب ويسقومتنا موساد حلا في النستسكمت committee لاتنا بعبي إحنا ونجزء بسنا أوشنا مياوينا لونا ذم مياوينا زي أمكاني بقول على كتتلي قبريهم نعبنت أبي عداقات وهبت محبرة أقول كم هوتيلات بارات بيت مقبتات تفتش نكايد كم ون زي نور وون أبيرترا ويكاب كوابينا بقول على زير تعناوي سجم تقاتمون ون بوانو مرسي أم محب نبذل عليه ريبورت أم مقوار نتخونتها تصنيع خاص قمتها موساد استوها حدث كوميتي علاتنا مالتي عند الرسول نحناون كنسرح ناس بزخونة we are very watchful نتخونتها بعتبنا نكتاتل زلنا مالتي
ክሳብ ሕጂ ግን ዝኾነ ዘይንቡር ጥዕናዊ ክስተት ስግረ ደባዊ ዝኾነ ነገራት ኣይጋጥመናን ኣሎ እቲ ይኹን እቲ ግን ንዛነየሉ ምክንያት የለን ኣካል ተዓቢ መብፅዓና እሲ ኣብ ኣገልግሎት መምሃርን ምስምሃርን ኣመልኪቱ መብርህን ክህበና ኣብ ዝተወከስና ይኸኣቶ እዮም ኣብ ትምህርታዊ መዳይ እውን ንኡዘባና 9 ቅድመ ትምህርቲ ኣለዋና 17 መባእታ 5 ማእከላይ ደረጃ ሓንቲ ከዓ ማእከላላትና ማለት እዩ ስለዚ ዳርጋ ኣብ ኩሉ ንኡሳን ኣብ ኩሉ ምምሕዳር ከባቢታት ተዘርጊሑ ይርከብ ቤት ትምህርቲ ኣብ ገለገለ ለጎሳርዳ ከይተረፈ ናይ ላዕሊ ምምሕዳር ከባቢ ለጎሳርዳ ኣብቲ ለጎሳርዳ ዝበሃል ቦታ ከይተረፈ ቤት ትምህርቲ ኣለና ካብ 65 ዓመተ ምህረት ብግዜ ሃይ ስላሴ ዝተተኸለ ቤት ትምህርቲ ኣለና ኩለንተን ምምሕዳር ከባቢታት ዳርጋ ትምህርቲ ዘይተኸፍተላ የለን ብዛዕባ ቀረብ ኣገልግሎት ጽሩይ ዝተማይ ኣብ ዝተወከስና ይኸኣቶ እዮም ማይ ንኹሉ ማሕበራዊ ኣገልግሎት ኣዝዩ ወሳኒ ግደ ዘለዎ እዩ ማይ ህይወት እዩ ማይ መንባር እዩ ማይ ምቕጻል እዩ ክብል ዘረቡ ይጅምር እሞ ኣቶ እዮም መብርሂ ብምቕጻል ከዓ ጽሩይ ዝተማይ ኣብዚ ንኡ ዘባና ዳርጋ ኣብ ድሓን ኩነታት ኢና ዘለና ካብ 60 ክሳብ 75 ሚእታዊት ዝተወሓሰ ማይ ይሰቲ ህዝብና ብፍላይ እዚ ከተማ ዝፀረና ምስቲ ዘለዎ ፀጋ ናይ ዓብይ ሩባ ዳርጋ ብቡምባይ ትሰቲ ተበልካ ምግናን ኣይኮነን ኩሉ ዳርጋ መብዛሕትኡ ሕጂ ቡምባይ ተኸተሎ ተኣታትዩ ዳርጋ መብዛሕትኡ ብቡምባይ ትሰቲ ዘሎ ማይ ካልኦት መምሕዳር ከባቢታት እውን ዋላ ከምኡ ይኹን እምበር ንሰራዊት ተባሂሉ ዝተኳዕተ ሃንድ ፓምፕ እውን ይጥቀሙ እዮም ብሶላር ብሃንድ ፓምፕ ይጥቀሙ እዮም እቶም መምሕዳር ከባቢታት ካብ መሰረታውን ማሕበራዊ ኣገልግሎት ዝኾነ ትሕቲ ቅርፂ ብፍላይ ከዓ መስመር ፅርግያን መጓዓዝያን ንኹሉ ንጥፈታት ከምፀሉ ርድዩ ቀረባትን ጠለባትን ኣብ ምምላእ ልዑል ቦታ ይሕዝ ንጥዕና ትምህርቲ ሕርሻውን ንግዳውን ንጥፈታትን ካልእ ምስኡ ዝተኣሳሰርን ኮታ ንኹሉ ኣገልግሎት ምቹእ ባይታ ይፈጥር መጓዓዝያ ዝምልከት ዝንኡ ዘባና ዳርጋ ካብ ደቀ መሓረ ናብ ጾረና ካብ ደቀ መሓረ ንበዓል ዑና ዓንዶም ዝኣትዋ ምድባት ኣውቶቡስ ናይ ሓራት ኣለዋና ማለት እዩ ዳርጋ ናብዚ መዓልታዊ ከባቢ 5-6 ኣውቶቡስ ናይ ግሊ ሓንቲ ናይ ሓራት ናብዚ ከተማ ቀፃሊ መዓልታዊ ተዛቱ ናብ ዝለካለሁ ዑና ዓንዶም ዓዲ ሓርገፅ ዝበሃል ምምሕዳር ከባቢ ከዓ ኣብ ሰሙን 2 ግዜ ናይ ሓራት ኣላቶም ዓርቢ ከዓ ካብ ኣስመራ ናብቲ ቦታ ትመፅእ ኣውቶቡስ ናይ ሓራት ኣላቶም ማለት እዩ ብተዛማዲ ክረአ ከሎ ዝሓሸ ኩነታት ዘለና እዚ ኣገልግሎት ዘይረኽባ ምምሕዳር ከባቢ ከዓ ኣለዋና ንኣብነት ንግንባር እምበር ንዕኦም ምቹእ ዝኾኑ ፅርግያ ስለ ዘይፈጥርገሎም ስጋብ ሕጂ ኣብ ሕማቕ ኩነታት ይርከቡ ሶም ዋላ ጥርዓናት ኣለዎም ቀፃሊ ናይ ፅርግያ ምክንያቱ ዝሓርሳ ደቂ ኣንስትዮ ብሸክ ካብታ መደበር ንላዕሊ ዓቕምን ኮይኑ ናብዚ ንክመፃ ኣሸጋሪ እዩ ብፆር እዮም ደምፅዎን ዝሓመመ ሰብ ከምኡ ስለዚ ብፍላይ እዚኦም ሕብረተሰብ እዚኦም ዝተሃስዩን ቆላሕታት ዘድልዮም ሕብረተሰባት እዮም ማለት እዮም በቲ ሓደጋ ኣብ ምክልኻል ስለ ዘለዉ እሶም ኣብ ዓዶም ዘለዉ ኣብ ድፋዕ እዮም ዘለዉ ቀዳማይ ተጠቃዕቲ ናይ ዝኾነ ይኹን ካእሶም ስለ ዝኾኑ እዞም ሰባት እዚኦም ናይ ፅርግያ ናይ መጓዓዝያ ማሕበራዊ ኣገልግሎት ክግበረሎም ንሕና እውን ቀፃሊ ፀብፃብና ንሕልፈሎም ኢና ዕቱታት ናቶም እውን ከምኡ እዩ ዝርግሐ ሓይሊ ኤሌክትሪክን ካልኦት ወሃብቲ ማሕበራዊ ኣገልግሎት ትካላትን ክሳብ ትርሓቐ ገጠራትን ናይ ሕርሻ ቦታታትን ብማዕረ ተባፂሑ ማለት ኩሉ ኣባል ሕብረተሰብ ብውልቂ ይኹን ብሓባር ኣብ ዝተፈላለየ ዓውድታትን ዝተፈላለየ ምኽንያታት ዘባኽኖ ዝነበረ ዘይተደለየ ፀዓት ናይ ምቁጣብ ልዑል ተኽእሎ ይህልዎ ኣብ ሓይሊ ኤሌክትሪክ መፂኻ ዝዓዲ ዳርጋ መንግስቲ ካብዘን ካት ዝበሃላ ጀርኔተር ብጫ 2 ዓዲልዎ ሂብዎ እዩ ብኸምኡ ክጥቀም ፀኒሑ ኣብቲ ሲስተም ናይቲ መስመር ናይቲ ፓሎታትን ኣብቲ ዝነበረ ዋሕዲ ናይተን ትራንስፎርመርን እርጋንን ዝሰዓቦ ግን ዳርጋ ብ3 ወርሒ ጌርና ኣለና ካብ ወርሒ 11 ስጋብ ሕጂ ኣብ ፀልማት ኢና ዘለና እዚ ከዓ ብዘለዎ ይከይድኒ ፃዕርታት ንገብረሉ ኣለና ዞባ ፈሊጥዎ ኣሎ መንግስቲ እውን ፈሊጥዎ ኣሎ ምናልባሽ ኣብ ዝቐረባ ግዜ ሓድሽቲ ትራንስፎርመራት መፅአን
كنبر هبناي قدمنا خنملس تسفى لنا ማለት ሓባራዊ ስራሕ ሓደ ካብቲ ብሉጽ ማሕበራዊ ያታ ሕብረተሰብ ኤርትራ እዩ ተቐማጦ ሓውሲ ከተማ ጾረና ሓባራዊ ስራሕን ኮማው ማእቶትን ከካይድዮም ወሪሖም ብሓባር ናይ ሓባር ሽቶ ንምውቃዕ ብመንሕራይ ይሰርሑ ኢድን ጓንትን ኮይኖም ሰሚሮም ዝተሓንጸጸ መደብ ይፍጽሙ ከባቢኦም ናብ ሓምላይ ብምልዋጥ መነባብሮም ንምምሕያሽን ዓይነት ህይወቶም ንምቕያርን ኣበርቲዖም ኣብ ስራሕ ይርከቡ ህዝቢ ውፊ እዩ أي بحقي توديو تسرح وفي هزبي إذا لنا زنو زبازي أبزي كم صورته خبابي أو صريتن كم صورته تصادفوا صراحة أب كله أب معقاب حمد خون أب فقرة مريت من كل خالخون أب صريته خون أي بحقي توفي تسرح بفلايك أبزي حجي من قصي وديو دليو ذلو مليون مشتنا محواتنا كبابي أو صريتنا شقاتك درجة بزحت من محلار كبابيتات يا مريقنا هنا عدسات مريقنا هنا إذا ختماوينكم مبتري إذا لها نبكم إيان خيدنا مالتي سلذي هزبزي أب كل نقراتو توديون توفين نسرح هزبي عود صراح خينا نسرح لنا أبدو أربع أوان أبدو على فقدي إذا خبابي درجة بفقرة مريت كم تري وذا لهم بفقرة مريت درجة هتوعيدو بعبي خذ عبي ربا خذ بعد الأخران مسح الأخران دمثل كاب تجراي ونسلوز فسو نزخ تمان نزخ باويون بفكر مريت هاسيون يروب بتوجسو ذاك عدين هاي محدار لوجو صار بفلاي نزي خطرزين نزي ويكان نزروازن مكل خل كبابي 380 شح أوطيو بدوزرن بقلبتن أبطب صراحة يركبالو مفصمتو خريناها نمنه مغنياتو دقف ناي منقسيو دليو عبيو زي بروجكت زي عبيو منقسون بتمم محدار زوبا كيلاتات مطيوم سيئلمو أبيناي بوتا قابيني دليو أبيناي بوتا مندق دليو ريوم سيئلم هيبم ناس رزلو إذا قن بتم تبقوسو ناي تعدي ناي بحق إذ مسقانيو زغبروا نزي زغبروا ذلوجن دقفناي منقستن حجزناي قابينن كأيد اليوم نزم مسجلي كم نبرت حوس ختمات قرنا أبتزاررنا لها صالح إبراهيم يبال نايزي عدي الزاناي ناي مسجد حلافية حجي زخون خوينو طرونا صبغتيا سالا منقستنا ثلاثة جزء ترايا قدم بدرجي دحرب ويانه قدم كأقول تعتعنيرو نفرتي بزعباناي درجي ثلاثة جزء ترايا كلتا جزء راح يكونتن حجينا الحمد لله نحنا منقستنا جزاوتي أحد شاهلنا ما كلايتو عنا جيراهلنا عباي ما كلايتو عنا زقبرت ويانك انت تاوسيدا تحنتنا قداميتي سالا ان نبر لنا سالا منقستنا ماي طروي ماي ببومبا تتخيلنا ببومبا ماي نستل لنا طروي ماي قدم وصات قلعت يموت لنا نيروم بحماق ماي ابرغرق خبروا بامتينا نستنرنا كاب زيان دحارجين صبوق ماي سالا منقستنا نستل لنا كاب بومبا زي كونس كا جزا بومبا اتيو انها زي بومبا زي حجب زي بومبا لنا اذا كلها تاكل تقيلات ولا بومبا حجي صبوق لنا منقستنا انا زي قبر من غيرو هاغوا في صني حقو قدم ابتيس انا حدن هاغوا في صني حقو نز هاغوا في متكاغن لعلن تحتن يلو نهزبي طعنا كي حمم كي موت صرح حمام ككالا خللو منتي نتمهرتي كاب دنقورنا خاب زنبرنا مغزاءتاوي زنبرنا ناي مغزاء تقطين مصا عقمو غيرلناي مالتي عقمو غيرلناي مخنياتو انسي ابشحن 966 توليده بيت تمرت سلا زي نبر ግን ትምርት ዝበሃል አይነበረንን አሜዳ ግን ሰላሕ ፋሽ ድባስ ዝኾንኩ ክልተ ግዜ ተማሂረ ከሳብ ቃልሲ ኤርትራ ቃልሲ ወለደታት ተማሂረ ፈሊጠ ማለት እዩ ብድሕሪኡ ግን መግዛእቲ ምስጠፍአ
መንግስትና ዝኣክል ቤት ትምህርቲ ገይርልና እዩ ፍላይ እንደቂ ኣንስትዮ ዘይቤታዊ ዕዮ ኣብ ክንዲ ንጽቀጥ ተማሂርና ክንፈልጥ ሳላስ ተማሃርና ከዓ ትርእይዎ ኣለኹም መንበርና መሰልና ተሓሊልና ነመሓደር ኣለና ማለት እዩ ክሳብ ናይ ሃገር ፕረዚደንት ኮይነና ኣለዋ ኣሕዋትና ሳላ መስዋዕተን ሳላ ምግዳለን ሳላ ምስንካለን ማለት እዩ ንሕና ግን ኣዝዩ ኣብዚ ከባቢ ሰፊሕ ናይ ቤት ትምህርቲ ዕድል ኣለና ሕክምና ኣለና ሓኻይም ኣለውና ብመጠን ካብ ንጎስ 16 ምጀመሩ ክሳብ ምሸት 16 ምስ ህዝቢ ዝውዕሉ ተም ሓኻይምና ብንጹር ኣነ ምግናን ዘይኮነ ኣባና ኣለዎ ሓኻይም እዚኣ ወሪድዋ እንዲ ጉድኣት ዓንያ ኣብዚ ንህልካና ቤት ፍርዲ እዚኣ ቤት ፍርዲ ኣነ ራዕኒዋ እዩ ሕክምናና እውን ዕንይዎ ነይሩ እዩ መንግስትና ግን ሓያል ተባላሒ ኣብ ጥራሕ ኢዱ ዝዋጋእ እዩ ኣብ ሕክምና እንተኸይድካ ክሳብ መጸበይ ሓራሳት ኣለና ኣብዚ ንእዞባና ናይ መን ባጀት ሂብዎ ብዓቕሙ እዩ ብዓቕሙ ጥራሕ ኢዱ እዩ ተቓሊሰልና ክገርመካ ኣነ ናይ ብሓቂ መንግስትናሲ በሊሕ ንበላሕትስ በላሕቶም ምዃነ ኣነ ዝፈልጥ ምክንያቱ ኣነ ኣዛ ጾረና ትርእይዎ ኣለኹም ሕኑ ገዛ ግን የብልና ንራእይዎ ተሃንጨ እዩ ኣቶ ተወልደ ተስፋ ገርግስ ንስኹም ከ ብወገንኩም እንታይ ንበልኩምና ኣብ ጾረና ኣብ ዝሓለፈ ግዜ ንነዊሕ ግዜ ማለት እዩ ብትክክል ማዕቕ ኩነታት ነይሩ ማዕቕ ኩነታት ከዓ ብመኸተ መንግስትን ህዝብን ናብ ርኡይ ዝኾነ ለውጢ ናብ ሰላም ከም ዝመጽእ ኮይኑ ኣሎ ብዛዕባ ህዝቢ ከመይ ኣሎ ብሓቂ ጽቡቕ ኣሎ ኣብ ኩሉ ብሓፈሹ ኣብ ማሕበራዊ ናብርኡ ማሕበራዊ ኣገልግሎቱ ማሕበራዊ ህይወቱ ቁጠባዊ ይኹን ማሕበራዊ መነባብርኡ ኣብ ጽቡቕ ኣሎ ንስኹም ኣካል ናይቲ ህዝቢ ዶ ይኮንኩም እየወይ ንባዕለይ ኣካል ናይቲ ህዝቢ እሞ ስለ ዝኾንኩ ካብቲ ህዝቢ ተፈለ ነገር የብለይ ምስቲ ህዝቢ ጽቡቕ ኣለኹ እቲ ህዝቢ ከዓ ጽቡቕ ከም ዘሎ እቲ ጽቡቕነቱ ኣብ ምንታይ እዩ ኩናት ጽቡቕ ኣይገድፈልካን እዩ ግን ኩናት ርኢናዮ ሰላም ከዓ ርኢናዮ ሰላም ከዓ ነሰማቕሮ ኣለና ትምረት ናይቲ ኩናት ኣዚና ስለ ንፈልጦ እቲ ኩናት ዝመፀ ሰላም ከዓ ብተዛማዲ ጽቡቕ ገርና ነሰማቕሮ ኩሉ ከዓ ብዋጋ ይመጽእ እዩ ሕጂ ስኒ ጽቡቕ ኣሎ እዚ ህዝቢ ጽቡቕ ኣሎ ኩሉ ታይሽሙ ቁጠባዊ ይኹን ታይሽሙ ምንቅስቓሳት ናይ ኩሉ ልዕሊ ቅድሚ ሰላም ዝስራዕ ነገር ስለ ዘለ ውፅኢት ናይ ሰላም ከዓ ንሱ እዩ ንምንታይ ቀደም እንታይ ነይሩ ሎሚ እንታይ ኣሎ ክትዛረቡ ይኽእልኒ ኩሉ ኣብ ትምህርቲ መፅኻ ኣብ ኣገልግሎት ናይ ኤሌክትሪክ መፅኻ ሓደ ፍታሽ መጋጥመል ናይ ማይ መፅኻ ኩታ ብሓፈሽ እሲ እቲ ሰብ ዝደልዮ መሰረታዊ ነገር እሲ ንረክብና ረኺብና ኢና ልዕሊ እዚ ከዓ ከም ሓቂ ክረክብ ዓቢ ተዘይኮይኑ ክርከብ ዝግብኦ ተቐንዲ መሰረታዊ ናይ ማሕበራዊ ናብራ ታእሽሙ ዝኾነ ኣሎ ጽቡቕ ኣሎ ሕራይ ኣቶ በርሀ ገብረ ዮሃንስ ንስኹም ከ ብወገንኩም እንታይ ትብሉና እንኳዕ ደሓን መጻኹም መጀመርያ ናብዛ ውቅት ከተማና እንኳዕ ደሓን መጻኹም ክብል ይፈቱ ቀፂለ ኣቃውማ ከተማና ብ48 ዓመተ ምህረት ተደኩና ክሳብ 74 ዓመተ ምህረት ጽቡቕ ንጥፈታት ትኸይድ ነራ ካብኡ ግን ሰውራ ኤርትራ ተጋድሎ ሓርነትን ህዝባዊ ግንባርን መናጠፊ ገሮማ ወይ ከዓ ደጀን ገሮማ ካብኡ ደርጊ ንዕኦም ከልቅቕ መጽእ ኣብ መንጉኡ ብዙሕ ዕንወትን ናይ ቃልስታት ናይ መናሃርያ ቃልሲ ኮይና እዚ ህዝቢ እዚ ግን ካብ ሽዑ ጀሚሩ ክሳብ ወራር ናይ ወያነ ብትብዓትን ብቆራጽነትን ምስ መሪሕ መንግስቲ ኮይኑ ኣዝዩ ንጡፍ ቃልሲ ዘርአየን ምክልኻል ዘርአየን ሓርበኛ ህዝቢ እዩ ክብለካ ይፈቱ ብግልፂ ከዓ ማንም ዝፈልጦ እዚ ሓቀኛ ዛንታ እዩ እዚ ከይተሓለለ ንነዊሕ ግዜታት ተቃለሰ ህዝቢ እዩ ብድሕሪኡ ናጽነት ምስኮነ ልምዓት ኮይኑ ናይ ንግዲ ንጥፈት ተመጽኡ ናይ ኩሉ ዝዓነወ ትካላት ክህነፅ ጀሚሩ ጽንሕ ኢሉ እውን ገለ 7 ዓመት ዝጸንሐ ከዓኒ ወራር ወያነ ተፈጺምና ብፍላይ ጾሮና ኣብ ደብ ምዃና መጠን ናይ ዕንወት ኣጋጢምዋ
ወራር ወያነ ምስ ናይ አልጀርስ ውዕል ገለ ምስ ኮነውን መንግስቲ ነቲ ዝዓነወ ገዛ ፀጊንዎ ዘንጎታት ተቐንጢጡ ማዕጾ ተቐንጢጡ ኩሉ ዓንዩ መንግስቲ ብዘይካ ሓደ ነገር ኩሉ ነቱ ዝዓነወ ፀጊንዎ ብድሕሪኡ እውን ህዝቢ ጾረና ሓርበኛ እዩ ህዝቢ ጾረና ዘይሕለል ህዝቢ እዩ ምስ መንግስቲ ኮይኑ ንጥፈታት ክሳዕ ዝህጅ ዕለት ኣየቋረፀን መንግስቲ ዝገበሮ እንተሃልዩ ከዓ መጀመርያ ትምህርቲ ብቁዕ ትምህርቲ ኣለና ካብ መዋዕለ ህፃናት ጀሚሩ ክሳዕ ካልኣይ ደረጃ ትምህርቲ ኣለና بتمرتي زبخرة قل عيبلنا ودي شديش عمت ودي 4 عامات يجمر موالف أنات ودي شديش عمت كا أبتساي حلف كال نايما ينتخوينو عمد رخوت خوينا جزئتيو سوري ما ينسات لنا سوري ماي إذا عددي كابترو باخ نسات خلنا وساعات حمام كال بالحمام نروح سوري ماي إن خمسة كل حمامات تقليلنا كال ناب حكمنا خمسة انتخوينا حكمنا هنا إن تبدو ما يزبال حكمنا هنا أنا أبى سمران تخيد أبتعبي كتما أبزين الحكمن أبى سمران حكمن سماين مدرين أبى صورنا حكمنا بالطعمي 10 تقرش 15 بكات مزقب كال مناي زلزلكا تخيد أبتي حكمنا أنت اللي توصلون زي هاللو أنا فارماسي زلزلكا أب حكمنا مداي بنصة أب حكمنا مداي صبوا إن هذا لنا هو ناتنت مسكونة أبي هوسبيتال 5 عرض زحز تسريح لنا نرو بسرعة وياني عنيو نسوت عجائز سجنن أتا إيش موكس حكمنا نخيد لنا نساون تدراجة 3 عرض هلوعة بزعباتي وترو قدام زكاير أمور عداقات صرونان أو زكاير نتفتاتنا عمل كيت كاقي انتين بالكانا عداقانا قدامي عداقانا قدامي عربي انتو حدا شدشت أوتوبوس نايقل أتين حضرة حرات معالتاوي اللهنا معالتاوي اللهنا سولوس مزيا ربع تخيد اللهنا عربي مزيا قدام عربي مزيا قدام تخيد اللهنا نايسمرا عندين كابسمرا سولوس مزيا ربع تخيد اللهنا عربي مزيا خاني سنبت تخيد اللهنا كابدك أمحاري معالتاوي حرات الله إذن نايقل لها معالتاوي الله معالتاوي الله بفلاي عربي ناب قدام ناب سمدوح شدشت عبيت مخاين أتين حضرة عداقانا عمريو اخلل لنا عداقانا بطعمي أبصرنا كله كبابنا نصرنا يمثل عداقانا طافال لنا مشلال لنا داقشال لنا عفونا لنا كله عب عداقانا يركب زي بزعب عداقا صعوباتنا أنا بوغني أبزودي له من البات أموداتا كبهال على تبلو نجار أنت رحلي جن عدل كبكة بزعب بعض إلكتريك جزاوي ناي 3 ورحي كل تورحي دويل زولها هاي أبراهام برهن ناي إلكتريك عزازي أجوهم ناي كل تمام 3 معالتيو كعرير كمين ترانسفور يو قد يدلو كوا هابكم إلى نالو سمولو تسفاينانسها ناي زي ناي كل 3 ورحي عنوه كتكالنا مسمولو تسفاين